ሰላም፣ ከመይ ተምስዩ ክቡራት ተኸታተልትና? ዕለታዊ ዜና እንሆ። ዜና ዘቕርበልኩም ሚካኤል ተኽላየ። ፈለማ ኣርእስታቱ። ኮሚሽን ባህልን ስፖርትን ገምጋም ስራሕ ዞባታት ኣካይዱ። ኣብ ኣቑርደት ኮምሰረቱ መደባት ተሃድሶን ልምዓትን ምሕያል ይስራሕ ኣሎ። ሃማደኤ ዞባ ደቡባዊ ቀይሕ ባሕሪ ንደቂ ኣንስትዮ ኣባላት ሰራዊት ሰሚናር ኣካይዱ። ቱርኪ ዓጽያቶ ንጸንሐት ዶባታት ድሕሪ ምኽፋታ ዋሕዚ ስደተኛታት ናብ ኤውሮጳ ወሲኹ። ጣሊባን ናብ ልዕሊ ዒላማታት መንግስቲ ኣፍጋኒስታን ዘካየዶ መጥቃዕትታት ክሕይሎ ምዃኑ ገሊጹ። ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ሓፈሻዊ ምርጫ እስራኤል ተዓዊቱ። ኮሚሽን ባህልን ስፖርትን ክፍልታት ባህልን ስፖርትን ኣብ ዞባታት ኣብ 2019 ንዘሰላሰሉ ንጥፈታት ገምጋም ኣኼባ ብ28 ለካቲት ኣብ ኣስመራ ኣካይዱ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ መኽፈቲ ቃል፣ ዕላማ እቲ ገምጋም ኣብ ስራሕ ዝነበረ ብልጫታትን ሕጽረታትን ብምግምጋም፣ ኣብ መጻኢ ብደረጃ ሃገር ኣብ ዝካየዱ ንጥፈታት ኣድማዕን ምዕሩይን ዕማም ንምስላጥ ምዃኑ ገሊጹ። ተሳተፍቲ ብዞባታት ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ንምሕያል ንጥፈታት ስፖርት፣ ንዕቤት ባህላዊ መደባት፣ ንምድንፋዕ ስርሓት ዳህሳስ ያታን ባህላዊ ውርሻን፣ ከምኡውን ንምምዕባል ምርምራዊ ስርሓት ስነ ጥንትን ካልእን ኣብ ዘተኮሩ ኣርእስታት ብሰፊሑ ዘትዮምን ሓገዝቲ ርእይቶታት ኣቕሪቦምን። ኣብ መወዳእታ ኣምባሳደር ዘመደ ዞባታት ንዘለወን ብልጫታት ብምዕቃብን ንዝጸንሐ ሕጽረታት ደረጃ ብደረጃ ብምፍታሕን ኣብ ባህላውን ስፖርታውን ከምኡውን ምስኡ ኣብ ዝተኣሳሰር ንጥፈታት ዘለወን ጸጋታትን ዓቕምታትን ብምውህሃድ ቀጻልነት ዘለዎ ምዕባለን ዕቤትን ንምርግጋጽ ኣብ ዝካየድ ዕማም ኣበርክቶአን ከዕዝዛ ብምዝኽኻር፣ ነቲ ብደረጃ ሃገር ዝሰላሰል ስራሕ ናብ ምዕባለ ንምድራኽ ኮሚሽን ኩሉ መዳያዊ ደገፍን ምትብባዕን ከም ዝገብረለን ኣረጋጊጹ። ኣብ ኣቑርደት ኮምሰረቱ መደባት ተሃድሶን ልምዓትን ንምሕያል ጻዕርታት ይካየድ ከም ዘሎ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ገሊጹ። ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ተስፋ ገብርኤል ገብረስላሴ ኣብ ዝሃቦ ሓበሬታ፣ ንሽማግለታት ኮምሰረቱ ተሃድሶን ልምዓትን ዝወሃብ ዘሎ ስልጠናታት፣ ስንኩላን፣ ኣረጋውያንን ዝተፈላለየ ማሕበረ ቁጠባዊ ሽግራት ዝተቓልዑ ጽጉማትን ተለልዮም ሓገዝ ዝረኽብሉን ሰሪሖም ነብሶም ዝመርሕሉን ባይታ ንምፍጣር፣ ብደረጃ ንኡስ ዞባታት፣ ምምሕዳራት ከባብን ዓድታትን ዝትግበሩ መደባት ንምድንፋዕ ከም ዝኾነ ኣብሪሁ። ኣብ ዝተፈላለዩ ከባቢታት ሓገዝ ዘድልዮም ስንክልናን ካልእ ጸገማትን ዘለዎም ኣረጋውያን ከም ዘለዉ፣ እንተኾነ ግን ሰኣን ግቡእ ኣፍልጦ ግዳይ ማሕበረ ቁጠባዊ ሽግራት ይኾኑ ከም ዘለዉ ዝጠቐሰ ኣቶ ተስፋ ገብርኤል፣ መንግስቲ እዞም ወገናት ዝሕገዙሉን ሰሪሖም ነብሶም ዘመሓድሩሉን ባይታ ንምፍጣር ዘተግብሮም መደባት ንምዕዋት ተራ ሕብረተሰብ ብሓፈሻ፣ ናይተን በብደረጅኡ ዝቖማ ሽማግለታት ኮምሰረቱ ተሃድሶን ልምዓትን ድማ ብፍላይ ክዓቢ ኣተሓሳሲቡ። ኣብቲ ኣጋጣሚ ሽማግለታት ኮምሰረቱ ተሃድሶን ልምዓትን ዓዲ ኣብ ከባቢኦም ዝርከቡ ስንኩላን፣ ኣረጋውያንን ካልእ ጸገማት ዘለዎምን ዜጋታት ብምልላይ ንምሕጋሶም ክውሰዱ ብዛዕባ ዘለዎም ተበግሶታትን ኣገባባትን ዝምልከት መምርሒ ብክኢላታት ተዋሂቡ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ ንገዳስነት ናይቲ ርክብ ብምጥቃስ፣ ምምሕዳር እቲ ንኡስ ዞባ ዓቕሙ ዝፈቅዶ ኣበርክቶ ከም ዝገብር ኣረጋጊጹ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ደቡባዊ ቀይሕ ባሕሪ ንደቂ ኣንስትዮ ኣባላት ሰራዊት ሰሚናር ኣካይዱ። ኣብ ኩሉ መዳያት ተረጋጊጹ ዘሎ ተወዳዳሪ ተሳታፍነት ደቂ ኣንስትዮ ውጽኢት ናይቲ ኣብ ዝሓለፈ ርብዒ ዘበን ኣብ ምዕባል ዓቕሚ ሰብን ምብራኽ ንቕሓት ሕብረተሰብን ዝተገብረ ገዚፍ ወፍሪ ምዃኑ ዝጠቐሰት ሓላፊት እቲ ጨንፈር ወይዘሮ ሳዕድያ ኢብራሂም፣ ደቂ ኣንስትዮ ከም ፍርቂ ኣካል ሕብረተሰብ ተዋዲዱ ንዘሎ ዕድላት ኣካዳሚያዊ ትምህርትን ሞያዊ ስልጠናታትን ብዝግባእ ክጥቀማሉ ኣዘኻኺራ። ኣብ መዳይ ጥዕና ተመዝጊቡ ዘሎ ዓብያ ለውጥን ኣንጻር ሃሳይ ልምድታት ዝግበር ዘሎ ቃልስን እውን ኣብ ምዕባለ ደቂ ኣንስትዮ ርኡይ ኣስተዋጽኦ ይገብር ከም ዘሎ ዝጠቐሰት ወይዘሮ ሳዕድያ፣ ደቂ ኣንስትዮ ኣብ ማሕበር ተወዲበን ተረአንን ኣበርክቶአንን ከዕዝዛ ተላብያ። ኣብ መወዳእታ ወይዘሮ ሳዕድያ፣ ሃማደአ ኣብ ዝሓለፈ 40 ዓመታት ዕድሚኡ ሃገራዊ ናጽነት ንምጉንጻፍ፣ ሉዓላውነት ንምኽባር፣ መደባት ህንጸት ሃገር ንምዕዋትን ምዕሩይ ዕድላት ንምርግጋጽን ዘካየዶ ቃልስን ድሙቕ ውጽኢቱን ኣካል ዘኹርዕ ሃገራዊ ታሪኽና ከም ዝኾነ ብምጥቃስ፣ ሕጂ እውን እቲ ቃልሲ ክሳብ ምርግጋጽ ምሉእ ኣግእዞ ቀጻሊ ከም ዝኾነ ገሊጻ። ኣብ ንኡስ ዞባ መንደፈራ ኣብ ኣብያተ ትምህርቲ ዝረአ ሕጽረት ንምፍታሕ ብደረጃ ኮም ብዝተወደበ ተበግሶታት ዝተኣታተወ ቤተ ፈተነን ዲጂታል ላይብረሪን ብ1 መጋቢት ተመሪቑ። እቲ ብጻዕሪ ኮሚተ ወለዲ ኣብ ቤት ትምህርቲ ካልኣይ ደረጃ ሓበን ዝተዋደደ መሳለጥያታት፣ ኣብ ኣድማዕነት መስርሕ ምምሃርን ምስትምሃርን ምብራኽ ብቕዓት ተምሃሮን ዝህልዎ ኣስተዋጽኦ ብቐሊል ከም ዘይጥመት ኣብቲ ኣጋጣሚ ዝተረኽቡ ወለዲ ገሊጾም። ተምሃሮ ብወገኖም ብክልሰ ሓሳብ ንዝቐሰምዎ ትምህርቲ ብግብሪ ንኸሰንይዎ ዝሕግዞም መሳለጥያታት ስለ ዝኾነ፣ ኣብ ምምሕያሽ ብቕዓቶም ዝህልዎ ኣበርክቶ ዓቢ ምዃኑ ኣብሪሆም። ኣባላት ኮሚተ ወለዲ ኣብ ዝሃብዎ ርእይቶ፣ ኣብዚ ዓመት እዚ እውን ሕጽረት ማይ ንምፍታሕ ሜዳ ኩዕሶ እግሪ ንምስራሕን መደብ ስለ ዘሎ፣ ኣብ ዝሓጸረ ግዜ ንምትግባሩ ተራ ኮምን መሻርኽትን ክዓዝዝ ተላብዮም። ኣብ ዞባ ማእከልን ኣውስትሬልያን ዝነብሩ ዜጋታት ንመናበይ ስድራ ስዉኣትን መሰሰኒ ማዕከን ሕድሪ ሰማእታትን ዝውዕል 36,000 ዶላርን 182,000 ናቕፋን ወፍዮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ኣብ ኣውስትራልያ ዝነብሩ 41 ዜጋታት ንመናበይ 50 ስድራ ስዉኣት ዝውዕል 36,000 ዶላር ኣሜሪካ ከበርክቱ እንከለዉ፣ ኣቶ ሰለሙን ገብረኣብ ዝተባህለ ሓደ ካብኦም 10 ስድራ ስዉኣት ንምንባይ 7,200 ዶላር ኣታዊ ገይሩ ኣሎ። ብኻልእ ወገን፣ ኣባላት ማሕበር ኣውቶቡስ ዓወት ብወገኖም፣ ንሓደ ዓመት ከናብይዎም ንዝጸንሑ 30 ስድራ ስዉኣት ንካልኣይ ዓመት ንምንባዮም ብዝወሰድዎ ሓላፍነት፣ 180,000 ናቕፋ ኣታዊ ክገብሩ ከለዉ፣ ክልተ ስማቶም ክጥቀስ ዘይደለዩ ዜጋታት ነበርቲ ዞባ ማእከል ድማ፣ ንመሰሰኒ ማዕከን ሕድሪ ሰማእታት 2,000 ናቕፋ ኣበርኪቶም። ዝስዕብ ዜናታት ሃገራት ወጻኢ እዩ። ክቡራት ተኸታተልትና፣ ምሳና ጽንሑ። ቱርኪ፣ ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ከይሰግሩ ዓጽያቶ ንዝጸንሐት ዶባታ ድሕሪ ምኽፋታ፣ ዋሕዚ ስደተኛታት ናብተን ሃገራት ከም ዝነሃረ ይቃላሕ ኣሎ። እታ ሃገር ነዚ ስጉምቲ እዚ ዝወሰደት፣ ኤውሮጳዊ ሕብረት ነቲ ኣብ ሶርያ ተካይዶ ዘላ ወተሃደራዊ ምትእትታው ድሕሪ ምቅዋሙ እያ። በቲ ምዕባለታት ዝተሻቐላ ኤውሮጳዊ ሕብረት፣ ቱርኪ ዶባታ ብምዕጻው ስደተኛታት ክትዓግት 1 ቢልዮን ዶላር ሓገዝ ከም ዝገብር እኳ ይገልጽ እንተሎ፣ ፕሬዚደንት ጠይብ ኤርዶጋን ግና ነቲ ጠለብ ነጺግዎ ኣሎ። እቲ ሕብረት፣ ቱርኪ ናብ ካልኦት ሃገራት ኤውሮጳ ንዝሰግሩ ስደተኛታት ክትዓግት ኣብ 2016 ናይ 6 ቢልዮን ዩሮ ሓገዝ ክህባ ከም እተመባጽዐ፣ እንተኾነ ግና ዛጊት ተግባራዊ ከም ዘይኮነ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ላዕለዎት ዲፕሎማሰኛታት ኤውሮጳዊ ሕብረት ብጉዳይ ሶርያውያን ስደተኛታት ንምዝታይ ሎሚ 3 መጋቢት ናብ ቱርኪ ከም ዘምርሑ ይቃላሕ ኣሎ። ቱርኪ ብ27 ለካቲት ዶባታ ናብ ሃገራት ኤውሮጳ ክፉት ድሕሪ ምግባራ፣ በሽሓት ዝቑጸሩ ስደተኛታት ናብ ኤውሮጳ ክሰግሩ ከም ዝጀመሩ እዩ ዝሕበር። እቶም ስደተኛታት ኣብ ሃገራት ኤውሮጳ ማሕበረ ቁጠባዊ ጸገማት ክፈጥሩ ከም ዝኽእሉ እዮም ዝእመት ዘሎ። ኣስታት 4 ሚልዮን ሶርያውያን ስደተኛታት ዕቒባ ዘላ ቱርኪ፣ ሃገራት ኤውሮጳ ቁጠባዊ ደገፍ ምስ ዘይገብራላ፣ ነቶም ስደተኛታት ክትፍንዎም ከም እትኽእል ከተጠንቅቕ ጸኒሓ እያ። ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካየዶ መጥቃዕትታት ከሐይሎ ምዃኑ ገሊጹ። እቲ ዕጡቕ ጉጅለ ነዚ ዘጠንቅቕ ዘሎ፣ መንግስቲ ኣፍጋኒስታን ቀይድዎም ንዘሎ ኣስታት 5,000 ኣባላት ጣሊባን ከም ዘይለቆም ድሕሪ ምግላጽ እዩ። ጣሊባን ድሕሪ እቲ ምስ ኣሜሪካ ዝኸተሞ ስምምዕ ሰላም፣ ኣብ ኣፍጋኒስታን ከካይዶ ዝጸንሐ መጥቃዕትታት ብኸፊል ከም ዝነከየ እዩ ክግለጽ ጸኒሑ። እንተኾነ ግን፣ መንግስቲ ኣፍጋኒስታን ነቶም እሱራት እንተዘይተፈቲሕዎም፣ ንኣባላት ሰራዊት፣ ጸጥታን ፖሊስን ዕላማ ዝገበረ መጥቃዕትታት ከም ዘካይድ ብ2 መጋቢት ኣጠንቂቑ ኣሎ። እቲ ጉጅለ ዘቕርቦ ዘሎ እሱራቱ ናይ ምፍታሕ ሕቶ፣ ገለ ክፋል ናይቲ ምስ ኣሜሪካ ዝኸተሞ ስምምዕ ሰላም እዩ። ፕሬዚደንት ኣፍጋኒስታን ኣሽረፍ ቓኒ ግና፣ መንግስቲ ነቶም እሱራት ንምፍታሕ ውዕል ከም ዘይብሉን ብህጹጽ ዝትግበር ከም ዘይኮነን ገሊጹ ኣሎ። በዚ ድማ፣ ጣሊባን ምስ ኣሜሪካ ዝፈረሞ ስምምዕ ሰላም ክፈርስ ዘሎ ተኽእሎ ልዑል ምዃኑ ናይ ቀረባ ተዓዘብቲ ይእምቱ። ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ሓፈሻዊ ምርጫ እስራኤል ተዓዊቱ። ኣብቲ ትማሊ 2 መጋቢት ዝተኻየደ ምርጫ፣ ቀዳማይ ሚኒስተር ኔታንያሁ 37 መናብር ክረክብ እንከሎ፣ ቀንዲ መወዳድርቱ ዝነበረ ቤን ጋንተዝ ድማ 33 መናብር ረኺቡ ኣሎ። ቀዳማይ ሚኒስተር ቤንያሚን ኔታንያሁ ኣብዚ ኣብ ውሽጢ ሓደ ዓመት ንሳልሳይ ግዜኡ ዝተኻየደ ምርጫ ምዕዋቱ፣ ኣብ መንጎ እስራኤልን ምንቅስቓስ ሓማስን ዝጸንሐ ወጥሪ መሊሱ ክኸርር ከም ዝኽእል ዘመልክት ምዃኑ ተንተንቲ ይእምቱ። ቀዳማይ ሚኒስተር ኔታንያሁ ኣብዚ ምርጫ ምስ ዝዕወት፣ ኣብ ምዕራባዊ ገማግም ዝካየድ ምስራሕ ሰፈራታት ከስፍሖ፣ ሕሉም ዮርዳኖስን ሮራታት ጎላንን ናብ ግዝኣት እስራኤል ንምጽንባር ንዝካየድ ዘሎ ንጥፈታት ድማ ከቀላጥፎ ምዃኑ እዩ ክጉስጉስ ጸኒሑ። በቲ ውጽኢት ዝተቖጥዑ ፍልስጤማውያን ድሮ ተቓውሞኦም ክገልጹ ጀሚሮም ምህላዎም እዩ ዝቃላሕ ዘሎ። ብረት ዝዓጠቑ ሰባት ብ1 መጋቢት ኣብ ሰሜናዊ ምዕራብ ናይጄርያ ብዘካየድዎ መጥቃዕቲ ብውሕዱ 50 ሰላማውያን ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ዞባ ካዱና ዝተኻየደ ፍጻመ ህሱያት ዝርከብዎም ሓያሎ ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና እታ ሃገር ኣሚቶም። ብዘይካዚ ዛጊት ቁጽሮም ዘይተነጸረ ሰባት በቶም ሸፋቱ ተጨውዮም ከም ዘለዉ ተሓቢሩ። ሰራዊት መንግስቲ ናይጄርያ ኣብ ዞባ ካዱና ኣብ ልዕሊ ዝንቀሳቐሱ ዕጡቓት ስርሒት ከካይድ ከም ዝጸንሐ ዝሕብሩ ጸብጻባት፣ እዚ ኣብ ልዕሊ ሰላማውያን ሰባት ዝተኻየደ መጥቃዕቲ ናይ ሕነ ምፍዳይ ስጉምቲ ክኸውን ከም ዝኽእል ግምታት ኣሎ። ኣብ ዝሓለፈ ወርሒ ለካቲት ዕጡቓት ሸፋቱ ኣብቲ ከባቢ ብዘካየድዎ ተመሳሳሊ መጥቃዕቲ ልዕሊ 20 ሰባት ከም ተቐትሉ ጸብጻባት ይጠቕሱ። ኣብ ክፍለ ሃገር ተነሲ ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ህቦብላዊ ንፋስ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ ክልተ ሰባት ከም ዝሞቱን ሓያሎ ከም ተጎድኡን ተገሊጹ። ብዘይካዚ በቲ ህቦብላ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ከም ዘውረደ ሰብ መዚ ኣሜሪካ ሓቢሮም። ብሰንኪ እቲ ሓደጋ ከተማ ናሽቪሊ ሕልፊ ካልእ ከባቢታት ተሃስያ ከም ዘላ ዝጠቐሱ እቶም ሰብ መዚ፣ ዛጊት ልዕሊ 40 ኣባይቲ ከም ዝዓነወን ኣብ ሰፊሕ ክፋል እታ ከተማ ኣገልግሎት ኤሌክትሪክ ተቋሪጹ ከም ዝወዓለን ኣረዲኦም። እቲ ሓደጋ ነዚ ሳልስቲ እዚ ኣብ ካልእ ከባቢታት ክፍለ ሃገር ተነሲ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ሰብኣውን ንዋታውን ክሳራታት ክዛይድ ከም ዝኽእል ሓቢሮም ኣለዉ። ኣብ ከተማ ሳንቲያጎ ቺለ ብ2 መጋቢት ኣብ መንጎ ኣባላት ፖሊስን ሰልፈኛታትን ሓያል ግጭት ተወሊዑ። እቲ ግጭት ኣባላት ፖሊስ ኣንጻር ቁጠባዊ ዘይምዕሩይነት ሰላማዊ ሰልፊ ኣብ ልዕሊ ዘካየዱ ዝነበሩ ሰልፈኛታት ድሕሪ ዝወሰድዎ ጎነጻዊ ስጉምቲ እዩ ስዒቡ። በቲ ግጭት ብርክት ዝበሉ ሰባት ከም ዝቖሰሉ እዮም ናይ ቀረባ ተዓዘብቲ ዝሕብሩ። ኣብ ዝሓለፈ ሰሙን ኣብ ከተማ ሳንቲያጎ ብዝተወልዐ ተመሳሳሊ ግጭት ልዕሊ 20 ኣባላት ፖሊስ ብኸቢድ ከም ዝቖሰሉ ይግለጽ። መንግስቲ ቺለ ጠለባት ሰልፈኛታት ንምምላስ ይሰርሕ ከም ዘሎ እኳ እንተሓበረ፣ ዛጊት እወታዊ ለውጢ ከም ዘየለ እዮም እቶም ሰልፈኛታት ዝወቕሱ። ኣብ ወርሒ ጥቅምቲ 2019 ኣብ መንጎ ሰልፈኛታትን ኣባላት ፖሊስን ብዝተወልዐ ግጭት ልዕሊ 30 ሰባት ከም ተቐትሉ ጸብጻባት ይሕብሩ። ብሰንኪ ለብዒ ቫይረስ ኮሮና ኣብዚ ዓመት እዚ መጠን ዕቤት ቁጠባ ዓለም ከንቆልቁል ከም ዝኽእል ተኣሚቱ። ምስፍሕፋሕ መልከፍቲ ቫይረስ ኮሮና ብዘይካቲ ፈጢርዎ ዘሎ ጥዕናዊ ስግኣት ኣብ ልዕሊ ቁጠባ ዓለም እውን ከቢድ ጸቕጢ ፈጢሩ ብምህላው ቁጠባ ዓለም ኣብ 2020 ብ0.5 ሚእታዊት ክጎድል ከም ዝኽእል ክኢላታት ቁጠባ ይእምቱ ኣለዉ። እዚ ቁጠባዊ ተርእዮ እዚ ድሕሪ 2008 ዝበኣሰ ቅልውላው ከየስዕብ ድማ ስግኣት ተፈጢሩ ኣሎ። ብሰንኪ ለብዒ ቫይረስ ኮሮና ጃምላ ሃገራዊ እቶት ቻይና ብ0.8 ሚእታዊት ጎዲሉ ከም ዘሎ ስታስቲካዊ ጸብጻባት ይሕብሩ። ብዘይካዚ ብሰንኪ እቲ ሕማም ኣብ ደቡብ ኮርያ፣ ኢጣልያን ኢራንን ዝርከበን ሓያሎ ሃገራት ብቐሊል ዘይግመት ቁጠባዊ ሃስያ ኣውሪዱ ከም ዘሎ ይሕበር። ሓያሎ ሃገራት ነቲ ለብዒ ንምግታእ ዝተፈላለየ ተበግሶታት ይወስዳ እኳ እንተለዋ፣ ብደረጃ ዓለም በቲ ሕማም ናይ ዝልከፉን ዝሞቱን ሰባት ቁጽሪ ብናህሪ ይውስኽ ከም ዘሎ ተፈሊጡ። በዚ ኣብ ልዕሊ 60 ሃገራት ተራእዩ ዘሎ ሕማም ብደረጃ ዓለም ኣስታት 90,000 ሰባት ከም እተለኽፉ ክረጋገጽ እንከሎ፣ ልዕሊ 3,000 ድማ ከም ዝሞቱ ጥዕናዊ ጸብጻባት ይሕብሩ። ብ1 መጋቢት ኣብ ማእከላይ ሸነኽ ማሊ ብዝተኻየደ መጥቃዕቲ ሮኬት ብውሕዱ ሓሙሽተ ወተሃደራት እታ ሃገር ተቐቲሎም። በቲ ኣብ መፈተሺ ነቑጣ ዝተፈጸመ መጥቃዕቲ ሓያሎ ከም ዝቖሰሉን ንዋታዊ ክሳራታት ከም ዝሰዓበን እዩ ዝግለጽ ዘሎ። ድሕሪ እቲ መጥቃዕቲ ኣብ መንጎቶም ዕጡቓትን ሰራዊት ማልን ሓያል ውግእ ከም ተኻየደ እውን ይቃላሕ ኣሎ። ኣዘዝቲ ሰራዊት ማሊ ኣብቲ ውግእ ዛጊት ቁጽሮም ዘይገለጽዎም ሽበራውያን ከም እተቐትሉ ሓቢሮም። ሽበራውያን ዕጡቓት ኣብ መወዳእታ ናይ ዝሓለፈ ዓመት ኣብ ማሊ ብዘካየድዎ መጥቃዕትታት ልዕሊ 60 ወተሃደራት እታ ሃገር ከም እተቐትሉ ጸብጻባት የረድኡ። ጸጥታዊ ዘይምርግጋእ ማሊ በብእዋኑ እናንቆልቆለ ይመጽእ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሜራፒ ብ2 መጋቢት ነቲጉ። ብሰንኪ እቲ ነትጒ ኣብ ህይወት ዝወረደ ክሳራ እኳ እንተዘየለ፣ ማሕበራውን ከባብያውን ጸገማት ከም ዘስዓበ ግና ሰብ መዚ ኢንዶኔዥያ ሓቢሮም። በቲ ሓደጋ ኣብ ደሴት ጃቫ ዝርከብ መዓርፎ ነፈርቲ ስርሑ ኣቋሪጹ ከም ዝወዓለ እዩ ዝቃላሕ ዘሎ። እቲ ነትጒ ዳግማይ ክኽሰት ከም ዝኽእል ዝእምቱ ክኢላታት፣ ነበርቲ ንግዚኡ ካብቲ ከባቢ ክርሕቑ ተሓሳሲቦም ኣለዉ። ንጡፍ እሳተ ጎመራዊ እምባ ሜራፒ ኣብ 2010 ነቲጉ ምንባሩ ዝጠቐሱ ጸብጻባት፣ ብሰንኩ 353 ሰባት ህይወቶም ከም ዝሰኣኑ ይዝክሩ። ዝኸበርኩም ተዓዘብትና፣ ናይ ሰዓት ዜና ኣብዚ ተዛዚሙ ኣሎ። ስለ ምክትታልኩም የመስግን። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድኩም። ኣብ ሃገረ ሩዋንዳ ክካየድ ኣብ ዝቕኒ ዙር ሩዋንዳ ብምስታፍ ኣንጸባራቒ ዓወታት ዝሓፈሰት ሃገራዊት ጋንታ ኤርትራ ጽባሕ ረቡዕ ናብ ሃገራ ክትኣቱ እያ። እዛ ሃገራዊት ጋንታ ኤርትራ ጽባሕ ሰሉስ ኣብ ሰዓት 11 ቅድሚ ቀትሪ እያ ሃገራዊ መዓርፎ ነፈርቲ ኣስመራ ክትኣቱ። ሃገራዊ ፌደሬሽን ቅድም ብሽክለታ ኤርትራ ነዛ ሃገራዊት ጋንታ ዝግባእ ናይ ጀጋኑ ኣቀባብላ ክገብረላ መደብ ኣውጺኡ ኣሎ። ኣብዚ ካብ ሃገራዊ መዓርፎ ነፈርቲ ኣስመራ ተበጊሱ ክሳዕ ሜዳ ባሕቲ መስከረም ብዝዝርጋሕ ዓቢ ዝኾነ ናይ ኣቀባብላ መደብ ከኣ፣ እቲ ፌደሬሽን ነቶም ኣብዚ ውድድር ደሚቖም ስምን ባንዴራን ሃገሮም ዘኽበሩ ጀጋኑ ተቐዳደምቲ፣ ህዝቢ ብሓፈሻ ኣፍቀርቲ ብሽክለታ ከኣ ብፍላይ ናብ ጎደናታት ብምውጻእ ክቀባበልዎም ጻውዒት ኣቕሪቡ ኣሎ። ሃገራዊት ጋንታ ኤርትራ ኣብዚ ናይ ሎሚ ዓመት ዙር ሩዋንዳ ብናትናኤል ተስፋጽዮን ኣቢላ ንብጫ ማልያ ክትዕወተላ እንከላ፣ ብዘይካዚ ናትናኤል ንብሉጽ መንእሰይ ናይቲ ውድድር፣ ብሉጽ ኣፍሪቃዊ ተቐዳዳማይ ናይቲ ውድድር ብምዕዋት እውን ደሚቑ እዩ። ብዘይካዚ ኤርትራዊ ዳዊት የማነ እውን ኣብዚ ውድድር ብነጥቢ ጎለል ብምዃን ናብ ፖድዮም ብምድያብ፣ ነቲ ኣብዚ ውድድር ተመዲባ ዝነበረት ጻዕዳ ሰማያዊ ነጠብጣብ ማልያ ኣብ ዝባኑ ኣዕሪፍዋ እዩ። ሃገራዊት ጋንታ ኤርትራ ኣብዚ ውድድር እውን ብጋንታ ካልኣይ ደረጃ ሒዛ ንውድድራ ከም ዝፈጸመት ኣይርሳዕን። 10ይ ስፖርታዊ ውድድራት ኮሌጃት ኣብ ኮሌጅ ሓመልማሎ ዝሓለፈ ሰሙን ብወግዒ ፈሊሙ። ብምትሕብባር ሃማመተ ዞባ ሳዋን ላዕለዎት ትካላት ትምህርትን ኮሌጃትን እናተወደበ ዝካየድ ፌስቲቫል ኮሌጃት ኣብዚ ዓመት እዚ እውን ን10ይ ግዜኡ ንቕሓት መንእሰያት ንዘላቒ ልምዓት ኣብ ትሕቲ ዝብል ቴማ ብቐዳም 29 ለካቲት ኣብ ኮሌጅ ሕርሻ ሓመልማሎ ብወግዒ ተጀሚሩ። ኣብ ናይ መኽፈቲ ጸወታ ድማ ጋንታታት ኩዕሶ እግሪ ደቂ ተባዕትዮ ኣንጋዲት እቲ ውድድር ኮሌጅ ሕርሻ ሓመልማሎ ኣንጻር ምድላው መምሃራን ኣስመራ ግጥም ኣካይዶም። ኣብዛ ግጥም ድማ ኮሌጅ ሕርሻ ሓመልማሎ ካብ ሳይሞን ገብረብርሃን ክልተ ሸቶታት፣ ካብ ናሆም ሰመረን ሙሴ የማነን ሄኖክ ገዳምን ድማ ሓሓንቲ ሸቶ ብምርካብ ኣብ ልዕሊ ምድላው መምሃራን ኣስመራ ብገፊሕ 5-0 ተዓዊታ። ካብዚ ብተወሳኺ እዘን ክልተ ጋንታታት ኣብ ኩዕሶ መርበብ እውን ብተመሳሳሊ ጸወታ ተራኺበን እየን። ኮሌጅ ሕርሻ ሓመልማሎ ድማ ኣብ ልዕሊ ምድላው መምሃራን ኣስመራ 3-1 ተዓዊታ። ሰንበት ድማ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ፣ ኮሌጅ ሕክምና ስነ ፍልጠት ጥዕናን ኦሮታን እየን ጸወታን ኣካይደን። ኣብዛ ግጥም ድማ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ብገፊሕ 7-1 ተዓዊታ። ኣነስ ነስረዲን ሰለስተ ሸቶታት ምዝጋብ ሃትሪክ ክሰርሕ እንከሎ፣ ወዲ ጋንቱ ኣንዋር መሓመድ ሳልሕ ድማ ክልተ ሸቶታት ኣመዝጊቡ። መብራቱ ብርሃነን ሄቨን ግርማጽዮንን ድማ ንዝተረፋ ክልተ ሸቶታት ኣመዝጊቦመን። ሱራፌል የማነ ድማ ንኮሌጅ ሕክምናን ስነ ፍልጠትን ካብ ባዶ ዘናገፈት እንኮ ሸቶ ኣቑጺሩ። እዘን ክልተ ጋንታታት ኣብ ግጥማት ኩዕሶ መርበብን ሰኪዔትን ብክልቲኡ ጾታ እውን ተራኺበን። ኣብ ግጥማት ኩዕሶ ሰኪዔት ኮሌጅ ንግድን ማሕበራዊ ስነ ፍልጠትን ብደቂ ተባዕትዮ 70 ብ67፣ ብደቂ ኣንስትዮ ድማ 28 ብ23 ዝኾነ ውጽኢት ኣብ ልዕሊ መጋጥምቶም ኮሌጅ ጥዕናን ስነ ፍልጠትን ድርብ ዓወት ኣመዝጊቦም። ኣብ ጾታታት ኩዕሶ መርበብ ድማ ኮሌጅ ንግድን ማሕበራዊ ስነ ፍልጠትን ብደቂ ተባዕትዮን ብደቂ ኣንስትዮን 3-1፣ 3-0 ተዓዊቶም ኣለዉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።